እዛ ቀላል ዝኾነት ፊሎዞፊ ክርድኣ ምስ ጀመርኩ፣ ኣብ ህይወተይ ኣዝዩ ዓቢ ለውጢ መጺኡ። ካብ ኣብ ስራሕኻ ንላዕሊ ኣብ ገዛ ርእስኻ ኣበርቲዕኻ ስራሕ። እዛ ወዲ 25 ዓመት እንከለኹ ዝተለማመድኩዋ መትከል ኣዝያ ዓባይ ነጥበ መቐይሮ ኮይናትኒ። ኣብ ስራሕኻ ኣበርቲዕኻ ምስራሕ ከንብረካ ይኽእል እዩ። እዚ ጽቡቕ እዩ። ኣብ ገዛ ርእስኻ ኣበርቲዕኻ ምስራሕ ግን ካብኡ ብዝበልጽ ሃብትን ጸጋን ከምጻልካ እዩ። ኣብ ስርሐይ ኣበርቲዐ ክሰርሕ ወላ ሓንቲ ጸገም የብለይን። ግን ብዙሕ ለውጢ ኣይረኣኹን። ኣብ ገዛእ ነብሰይ ለውጢ ክገብር ምስ ጀመርኩ እዮም ነገራት ክቕየሩ ጀሚሮም። እስከ ነዚ ፊሎዞፊ ከም ዝጭበጥ ነገር ገይረ ክገልጾ ፍቐደለይ። ዓወት ገለ ትስዕቦ ነገር ዘይኮነስ፣ ገለ ናባኻ ትስሕቦ ነገር እዩ። ናባኻ ዝመጽእ ብኣኻ ተሳሒቡ እዩ። እዚ መስርሕ እዚ ኸኣ እዩ ውልቃዊ ዕቤት ኢልና ንጽውዖ። ብኹሉ መዳይ ካብዚ ዘለካ ንላዕሊ ክህልወካ ይኽእል እዩ። ምኽንያቱ ካብዚ ዘለኻዮ ንላዕሊ ክትከውን ስለ እትኽእል። ንዘለካ ናይ ገዛ ርእስኻ ዋጋ ማለት ቫልዩ ብሰለስተ ወይ ኣርባዕተ ዕጽፍታት ከተዕብዮ እንተኽኢልካ፣ ኣታዊኻ እውን ብተመሳሳሊ ዕጽፊ ክዓቢ ይኽእል እዩ። እቲ መፍትሕ ኣብ ገዛ ርእስኻ ኣበርቲዕኻ ምስራሕ እዩ። እዚ ገለ ሓደሽቲ ክእለታት ወይ ቋንቋታት እውን ዘጠቓለለ ወይ ድማ ምምሃር ዘጠቓለለ እዩ። ኣብ ገዛ ርእስኻ ምስራሕ በዳሂ ክኸውን ይኽእል እዩ። ምኽንያቱ እቲ ምስኡ ክትሰርሕ ዘለካ ዝኸበደ መሳርሕቲ ገዛ ርእስኻ ስለ ዝኾነ። ምናልባት ሓንሳብ ሓንሳብ ኣብ ክንዲ ትምሰጥ ንነገራት ብተመስጦ ትገብሮም፣ ስለምንታይ ሰጋእ መጋእ ትብል ትሓስብ ትኸውን። ኣብዚ እዩ እቲ ናይ ብሓቂ ኣብ ገዛ ርእስኻ ምስራሕ ዝብል ዕዮ ዝምርኮስ። እቲ ቀዳማይ ኣሰልጣንየይ ሚስተር ሾፍ ከምዚ ይብለኒ ነይሩ፣ ውሑዳት ሰባት ገዲፍካ መብዛሕትኦም ኣብዛ ዓለም ዘለዉ ሰባት ጥዑያት እዮም። ምናልባት እቶም ዘይጥዑያት ብብዝሒ ስለ ዝንቀሳቐሱ ኢኻ ብብዝሒ ትረኽቦም። ግን ኣዝዮም ውሑዳት እዮም። ብግቡእ ክትኣልዮም ትኽእል ኢኻ። ከምዚ እኳ እንተኾነ፣ እቲ ናይ ብሓቂ ከቢድ ብድሆ ኣብ ገዛ ርእስኻ ምስራሕ እዩ ዘጋጥም። ባህርያትካ፣ ሙድ ናትካ፣ ኣተሓሳስባኻን ባህላዊ ርድኢትካን፣ እዚኦም ኩሎም ሓደ ሓያል ሰሓቢ ክኢላ ተዛራቢ ንምዃን ኣዝዮም ኣገደስቲ እዮም። ነዞም መዳያት እዚኦም ማስተር ድሕሪ ምግባርካ፣ ዓለም ክትጭብጣ ኢኻ። ቁጽጽር ናይ ህይወትካ ክትወስድ ቅሩብ ዲኻ? ሰባት እዚ ግበር፣ እዚ ኣይትግበር ክብሉኻ ኣድካሚ ኮይኑ ዶ ረኺብካዮ? ከምዚ እንተኾይኑ ብጽሞና ስምዓኒ። ትገብሮ ዘለኻ ወይ ዝወጠንካዮ ኣይትንገር። መብዛሕትና ብናይ ካልኦት ትጽቢትን ዘቐመጡልና ደረትን ኢና ንነብር። ናታቶም ጥርጥርን ኣዝዩ ሕማቕ ነቐፌታን ምሉእ ዓቕምና ካብ ምብጻሕ ይዓግተና። ከምዚ ግን ክኸውን የብሉን። ንስኻ ነዚ ሰቢርካ ነጻ ኾንካ ብናትካ መርገጺ ክትነብር ሓይሊ ኣለካ። እስከ ንእሽተይ ግዜ ወሲድካ ናይ ካልኦት ሓሳባት ከይተገደስካ፣ ከይብሉኒ ዝብል ፍርሒ ገዲፍካ ነጻ ኾንካ ተትነብር ኣበይ ምበጻሕካ ሕሰብ። ተነጽሎን ነቐፌታን ናይ ካልኦት ከይፈራሕካ ሕልምኻ ምስዓብ፣ ትገብሮ ዘለኻ ወይ ዝወጠንካዮ ንኻልኦት ዘይምንጋር ዝብል ፊሎዞፊ እንተተጠቂምካ እዚ እዩ ዝጽበየካ ዘሎ። ምናልባት ገሌኹም ናይ ካልኦት ምኽሪ ምስማዕ ኣገዳሲ ዶ ኣይኮነን እዩ ኢልኩም ከም ትሓቱ ይርድኣኒ እዩ። ቅኑዕ ኣለኹም። ምኽሪ ዘይንቕበል ዕቡያት ክንከውን ኣለና ማለት ኣይኮነን። እንታይ ደኣ ኣብ መንጎ ናይ ካልኦት ምኽሪ ምቕባልን ካልኦት ህይወትካ ክቆጻጸርዎ ምፍቃድን ፍልልይ ስለ ዘሎ እዩ። እንታይ ትገብር ኣለኻ ንሰባት ተደኣ ነጊርካዮም፣ ናትካ ተግባር ንኽደግምዎ ኢኻ ሓይሊ ትህቦም ዘለኻ። ናይ ጥርጥርን ኣሉታን ዘርኢ ኣብ ሓንጎልካ ክዘርኡልካ ኢኻ ተፍቅደሎም ዘለኻ። ድሕሪ ግዜ እዞም ዘርእታት እዚኦም ሱር ሰዲዶም ፓራላይዝ ክገብሩኻ እዮም። ብዛዕባ ትገብሮ ዘለኻ ክሳብ ኣብ መፈጸምትኡ ዝበጽሕ ዘይምንጋር ዝብል ሓሳብ እንተተለማሚድካ ግን፣ እቲ ሓይሊ ኩሉ ግዜ ኣብ ቁጽጽርካ እዩ። ንዓይ ኣብ ሓቀኛ ህይወተይ ዘጋጥመኒ ንኣብነት፣ እዛ ቻነል እዚኣ ክጅምራ እንከለኹ፣ ምስ ቀረብተይ ብቋንቋ ትግርኛ ኣብ ውልቃዊ ዕቤት መሰረት ዝገበረት ንመንእሰያት ክትጠቅም እትኽእል ቻነል ክምስርት ከም ዝደለኹ ነጊረዮም። ካብ ገለ ቀረብተይ ኣወንታዊ ዝኾነ ግብረ መልስን ምትብባዕን እኳ እንተረኸብኩ፣ ካብ ኣዝዮም ብዙሓት ሰባት ግን ተስፋ ዘቑርጹ ግብረ መልስታት ተቐቢለ። ገለ ካብኣታቶም ንኣብነት፣ ጽቡቕ ሓሳብ እዩ፣ ግን ህዝብና ገና ኣብ ሃጠው ቀጠው እዩ ዘሎ። ፖለቲካዊ ትሕዝቶ ሒዝካ ምጻእ፣ ክትበልዓ ኢኻ፣ ወዘተ ዝብሉ ግብረ መልስታት ተቐቢለ። ስለዚ ከምዚ ዓይነት ግብረ መልስታት ካብ ዝሓሰብካዮ ከባኹረካ ይኽእል እዩ። ምኽሪ ብዝበለጸ ካብቶም ኣብቲ ክትበጽሖ ትሓስብ ዘለኻ ዝበጽሑ ተቐበል። እንታይ ወጢንካ ኣለኻ ብኣግኡ እንተዘይነጊርካ፣ ደጊምካ ናይ ህይወትካ ቁጽጽር ትቕበል። ካፒተን ናይ መርከብካ ትኸውን። ብናይ ካልኦት ትጽቢታትን ደረታትን ከይተዓገትካ ናብ ሕልምኻን ዕላማኻን ገጽካ ትግስግስ። ምናልባት ከምዚ ዓይነት ኣተሓሳስባ ብነብሱ ጥራይ ዝሓስብ ትዕቢተኛ ክገብረኒ እንድዩ ኢልካ ክትሻቐል ትኽእል ኢኻ። ብርግጽ ኖ እዩ እቲ መልሲ። እኳ ደኣ ብኣንጻሩ ትገብሮ ዘለኻ ዘይምንጋር ዝብል ፊሎዞፊ ትስዕብ ተደኣ ኮንካ ኣብ ልዕሊ ካልኦት ዘለካ ክብሪ እዩ ዘርኢ። ብኸምዚ መንገዲ ሕሰቦ። ካልኦት ነቲ ትገብሮ ዘለኻ ከረጋግጹልካን ቁኑዕ ምዃኑ ክነግሩኻን ትጽበ ተደኣ ሃሊኻ ናቶም ርእይቶታት ልዕሊ ናትካ ሓሳባት ኣገደስቲ ምዃኖም ኢኻ ትገልጽ ዘለኻ። ናታቶም ትጽቢታት ልዕሊ ሕልምታትካ ተቐምጦ። እንታይ ትገብር ከም ዘለኻ ንደገ እንተዘየቃሊዕኻ ግን ህይወትካ ባዕልኻ ከም ትነብሮን ንዓኻ እንታይ ጽቡቕ ምዃኑ ባዕልኻ ከም ትውስንን ኢኻ ተርኢ ዘለኻ። ገለ ሓቂ ክነግረካ ስምዓኒ። ከምዚ ዓይነት ባህርያትን ርእሰ ተኣማንነትን ሰባት ከም ዘኽብሩኻ እዩ ዝገብር። ምስ ናትካ ውሳነታት ኩሉ ግዜ ዘይክሰማምዑ ይኽእሉ እዮም፣ ግን ንህይወት ብናትካ መንገዲ ትነብራ ምህላውካ ከኽብሩኻ እዮም። ወላ ሓደ ሰብ እዚ ትኽእሎ ኢኻ፣ እዚ ኣይትኽእሎን ኢኻ ከይበለካ ምንባር። ከምዚ ዓይነት ኣተሓሳስባ ምህናጽ ኩሉ ግዜ ቀሊል ከም ዘይኮነ ይርድኣኒ እዩ። ካብ ንኣሽቱ ዕድሜና ኣትሒዝና ንንገብሮም ነገራት ብኻልኦት ተቐባልነት ክረኽቡ ከም ዘለዎም ኢና ተሃኒጽና ናይ ሕብረተሰብ ትጽቢታት ክንመልእ። ግን ብሓቂ ናይ ምሉእነትን ሓርነትን ህይወት ክትነብር እንተደሊኻ ካብዞም ሰንሰለታት እዚኣቶም ሰቢርካ ክትወፅእ ቁሩብ ክትከውን ኣለካ። እዚ ድሕሪ ምግባርካ ልክዕ ገለ ክብደት ካብ መንኩብካ ከም ዝኣለኻ ኮይኑ ክስምዓካ እዩ። ቅድሚ ሕጂ ተሞኪርካዮ ዘይትፈልጥ ናይ ሓይልን ናጽነትን ስምዒት ክስምዓካ እዩ። ሰባት እዚ ዶ ወላስ ከምዚ ከይብሉኒ ኢልካ ከይፈራሕካ፣ ሰባት እዚ ትኽእሎ ኢኻ፣ እዚ ኣይትኽእሎን ኢኻ ከይበሉኻ ሕልምታትካ ብናትካ መንገዲ ክትስዕቦም ኢኻ። ነዚ ንምርዳእ ቃላተይ ጥራይ ዘይኮነስ ነዚ ዝወጠንካዮ ንኻልኦት ዘይምንጋር ዝብል ሓሳብ ትገልጽ ዛንታ ክዕልለካ ስምዓኒ። ቅድሚ ነዊሕ ዓመታት ሓደ ማይክል ዝበሃል መንእሰይ ተላለየ። ማይክል ኣካያዲ ትካላት ኮይኑ ኣዝዩ ዓቢ ሕልሚ ዘለዎን ካብኡ ዝዓቢ ናይ ምትግባር ሓይሊ ዝውንንን እዩ ነይሩ። ኣብ ዝገብሮ ግን ካብቶም ኣብ ከባቢኡ ዝነበሩ ነቐፌታን ጥርጥርን ጥራዩ ዝመጾ ነይሩ። የዕሩኽቱን ኣባላት ስድራ ቤቱን እቶም ዘቕርቦም ናይ ቢዝነስ ሓሳባት ምስ ሓቂ ምትእስሳር ከም ዘይብሎም እዮም ዝነግርዎ ነይሮም። ሱቕ ኢሉ ኣብቲ ውሑስ ዝኾነ ስርሑ ክሰርሕ መኺሮሞ። መካይቱ ሓሳባቱ ናብ ዝኾነ ከብጽሖ ከም ዘይክእሉ ነጊሮሞ። መን ኮንካ ኢኻ ንስኻ ነዚ ክትገብር ይብልዎ ነይሮም። ማይክል ግን እንታይ ገይሩ ትፈልጡ ዶ? ነዚ ኣብ መጀመርታ ዝነበረ ብኣባላት ስድራ ቤቱን ቀረብቱን ዝገጠሞ መሰናኽል ሰጊሩ ዝቕጽሉ መስራሓት ናይ ውጥናቱ ከይነገረ ጉዕዙ ቀጺሉ። ሓሳባቱ ኣብ ግብሪ ንምውዓል ደኺመ ከይበለ መዓልትን ለይትን ጽዒሩ። መወዳእትኡ ነዚ ኩሉ መሰናኽል ሰጊሩ ተዓዊቱ። ማይክል ንዕኡ ናብ ሓሲብዎ ዘይፈልጥ ሃብትን ጸጋን ዘብጽሐ ጥራይ ዘይኮነስ ኣዝዮም ብዙሓት ሰባት ኣብ ህይወቶም ኣወንታዊ ጽልዋ ዝገበረ ናይ ቢዝነስ ኢምፓየር ክሃንጽ ክኢሉ። እቲ ዝበለጸ ክፋል እንታይ ምዃኑ ትፈልጡ ዶ? እቶም ኣብ ገዛ ብቕዓቱ ዝተጠራጠሩን ዝነዓቕዎን ሰባት ሕጂ ክፋል ናይ ዓወቱ ኮይኖም ይቐርቡ ምህላዎም እዩ። ማይክል ግን ነዚ ኣይፈቐደን። ንገዛ ርእሱ እሙን ኮይኑ ቀጺሉ። ነቲ ትገብሮ ዘለኻ ዘይምንጋር ዝብል ፊሎዞፊ እውን ከምኡ ናታቶም ምርግጋጽን ኣቓልቦን ኣየድልዮን፣ ምኽንያቱ ከም ዘየድልዮ ስለ ዝፈለጠ። ህይወት ብናይ ገዛ ርእሱ መንገዲ ክነብራ ክኢሉ። ንሱ እዩ እቲ ኣገዳሲ ነገር። ሕጂ ዛንታ ናይ ማይክል ዝነግረካ ዘለኹ ብኡ ኸብለጭልጭ ወይ ብናይ ማይክል ዓወት ንምቕናእ ኣይኮነን። እንታይ ደኣ እዚ ዛንታ ዝነግረካ ዘለኹ ሓይሊ ናይ ተግባራትካ ንኻልኦት ዘይምንጋር ዝብል ኣተሓሳስባ ከረድኣካ ስለ ዝደለኹ እየ። ናይ ካልኦት ትጽቢታት ከይገደሰካ ንህይወት ብናይ ገዛ ርእስኻ መንገዲ ክትነብራ እንተጀሚርካ ሽዑ እዩ ናይ ብሓቂ ዓወትን ምሉእነትን ክብጻሕ ዝከኣል። ነዚ ምስ ተረዳእካ ኢኻ ኣብ ጥርዚ ብቕዓትካ ትበጽሕን ካልኦት ክሓልምዎ ጥራይ ዝኽእሉ ነገራት ትረክብን። እዚ ኩሉ ግን ካብቲ ናይ ካልኦት ዘቐመጡልካ ደረትን ትጽቢታቶምን ብትብዓት ሰቢርካ ምስ ትወጽእ እዩ ዝብጻሕ። እቲ ሓቂ ክነግረካ ግን እዚ ኩሉ ቀሊል ኣይክኸውንን እዩ። ንዘቐመጥካዮም ዕላማታት ገዲፍካ ብኣሉታውያን ዝኾኑ ነቐፌታታት ተጸሊኻ ሰንከልከል ትብለሉ ግዜ ክህሉ እዩ። ኣብ ከምዚ እዋን ግን ስለምንታይ ኣብ መጀመርታ ነቲ ጉዕዞ ከም ዝጀመርካዮ ክትዝክር ኣለካ። እቶም ኣብ መጀመርታ ኣብ ውሽጥኻ ዝፍልፍሉ ዝነበሩ ተስፋታት ዘክር። ሕልምታትካ ንምብጻሕ ዝነበረካ ሓያል ተመስጦ ዘክር እሞ መሰናኽል ክንዲ ዝኸበደ ይኽበድ ጉዕዞኻ ቀጽል። ምኽንያቱ ኣብ መወዳእቱ እቲ እንኮ ወሳኒ ዝኾነ ሓሳባት ናትካ ሓሳብ እዩ። እቲ እንኮ ክትጽበዮ ዘለካ ናእዳን ቁኑዕ ነገር ትገብር ከም ዘለኻ መረጋገጽን ናትካ ጥራይ እዩ። ሕጂ ደጊመ ክሓተካ፣ ሙሉእ ቁጽጽር ናይ ህይወትካ ክትወስድ ቁሩብ ዲኻ? ካብ ትጽቢታትን ደረትን ናይ ካልኦት ነጻ ክትከውን ከይብሉኒ ዝብል ፍርሒ ከይዓገተካ ዝምስጠካ ነገር ክትገብር ቁሩብ ዲኻ? ቁሩብ ተደኣ ኾንካ መዓልታዊ ንገዛ ርእስኻ ከምዚ በላ፣ ገለ ነገር ክገብር ክውጥን እንከለኹ ንሓሳበይ ምስቶም ኣብቲ ክበጽሖ ዝደሊ ዘይበጽሑ ሰባት ኣይዛረበሉን እየ። ሰባት እዚ ትኽእሎ ኢኻ፣ እዚ ኣይትኽእሎን ኢሎም ካብ መደባተይ ከታርፉኒ ኣይፈቅድን እየ። ኣነ ካፒተን ናይ ህይወት መርከበይ እየ። ብዙሕ ርእይቶታት እዩ ዘሎ፣ እቲ እንኮ ወሳኒ ሓሳብ ግን ናተይ ሓሳብ እዩ። ነዚ ብትብዓትን ተመስጦን ደጋግሞ። እዚ ሰረትካ እንተ ደኣ ጌርካዮ ንኽትሓልም ነጻ ኢኻ። ሰብ ከ እንታይ ከይብሉኒ ዝብል ፍርሒ ስለ ተወግድ። ትገብሮ ዘለኻ እንተዘይነጊርካ ኣይከኣልን እዩ ዝብል ድምፂ ኣይክትሰምዕን ኢኻ። እቶም እንኮ ዘለዉ ደረታት ንናይ ካልኦት ኣሉታዊ ድምፂ ሰሚዕና ኣብ ርእስና እነቐምጦም ደረታት እዮም። ናታቶም ፍርሕታት ናባና ይሰግሩ። ንኣብነት ሪስክ ስለ ዘለዎ እንተዘይገበርካዮ ይሓይሽ። ክላእ እዚ ደኣ ቀደም ተበሊዑ እንድዩ። እዚስ ምሳኻ ዝኸይድ ኣይኮነን። እከለ ፈቲንዎ ነይሩ ወዲቑ ወዘተ ዝብሉ ነገራት ብብዝሒ ትሰምዕ ኢኻ። ብዙሕ ኣይትዛረብ፣ ውፅኢትካ ባዕሉ ክዛረብ ንግዜ ግደፎ። ናይ ካልኦት ምኽርን ርእይቶን ምስማዕ ኣገዳሲ ዶ ኣይኮነን እዩ ኢልካ ከም ትሓስብ ርዱእ እዩ። ብዛዕባ እቲ ንገብሮ ዘለና ናይ ካልኦት ጠመተ ክንሰምዕ የብልናን ድዩ? ቁኑዕ ኣለኻ። ምኽርን ርእይቶን ናይቶም ኣብቲ ዓውዲ ልዕሌና ተመክሮ ዘለዎም ኣብ ግምት ክንእቱ ኣለና። ኣብ መንጎ ካብ ምኩራት ምኽሪ ምቕባልን ካልኦት ክትገብሮ ትኽእልን ክትገብሮ ዘይትኽእልን ክነግሩኻ ግን ፍልልይ ኣሎ። እንታይ ትገብር ከም ዘለኻ ዘይምቅላሕ ማለት ናይ ካልኦት ጠመተ ወይ ምኽሪ ምንጻግ ማለት ኣይኮነን። እንታይ ደኣ ርእሰ መራሒ ናይ ህይወትካ ንስኻ ባዕልኻ ምዃን ማለት እዩ። ውፅኢትካ ባዕሎም ክዛረቡ ምጽባይ ማለት እዩ። ምኽሪ ናይ ብቑዓት ሰባት ክትሰምዕ ቁሩብ እኳ እንተኾንካ፣ መወዳእትኡ ግን እቲ ዝውስን ንስኻ ኢኻ።